መጀመሪያ ናይ ባህቂ ደስ ትብል እዩ እቲ ካብ ናይ ሎሚ ዓመትን ናይ ሕጂን ክነወዳድሮ ከለና ከምቲ ዝተገለፀ ማለት እዩ መፂና ኣለና ጥራሕ እቲ ዕላማ ከምውቃዕ እዩ እቲ ዘድልየና ስለዚ ኣነ ዋላ ሓንቲ ዝብሎ ነገር የብለየን ግን ኩላህና ኣብዚ ናይ ስደት ዘለና ብፍላይ ድማ ሓደሽቲ ሰባት ብዙሕ ነገር ንሰማዕ ኣለና ንሕና ዝኾነ ነገር ከፍራሐና ወይ ድማ ብግዲ ዘገድደና ዝኾነ ዓይነት ሓይሊ የለን ኣብ ጀርመን ማለት እዩ መሰል ስጋት ዘህልወካ ማለት እዩ ስለዚ ዝኾነ ይኹን ኤርትራዊ ካብ ቆንስልካ ወይ ካብ ኤምባሲ ወረቐት ኣምፅ እንድሕር ተባሂልካ ኣይተምፅእ እንድሕር ዳ ተምፅኣሉ ተኮይንካ ፅባሕ ንጎ ጠልጠል ኣቢሎም ዝወስድካ ንኣኸዩ ቀዳምነት ስለዚ ኣነ ኣየምፅን እየ ትብል ስለምንታይ ዘይተምፅእ እቲ ምክንያት ናትካ ዘይምምፅእኻ እንድሕር ተምፅኣሉ ተኮይንካ ኣብ ቆንስል ወይ ኣብ ኤምባሲ ትራኸብ እንድሕር ኮይንካ እንታይ ዘምፅእ ኣለካ ሳሓራን ባሕርን ቆሪፅካ መፂኻ ሲ ክንስኻ ኣብዚ ምስ ህግደፍ ትራኸብ እንድሕር ኮይንካ ንስኻ ሰላማዊኻ ማለት እዩ ኣርባዕተ ነጥቢ ስለዚ ንስኹም ኣነ ከም መንእሰይ ዘጋጠመኒ ነገር ስለዝኾነ ኣየምፅኒ ነጊረ የ ፅቡቕ ገይረ ማለት እዩ ግን ኣብ ገዛ ተዓፅያ ትበክእ ዘላ ጓል ኣንስተይቲ ሓፍትና ስለ ዘላ ዝኾነት ጓል ኣንስተይቲ ክትግደልህና ፈቃደኛታት ኣይኮንናን ከም ኤርትራዊ ዜጋ እዚ እቲ ዕላማና እውን ሓንቲ ጓል ኣንስተይቲ ምስ ጓላ ትኹን ምስ ደቃስ ትበኣስ ወይ ድማ ትበኪ ንህና ኣይንደልዮን ዝኾነ ይኹን መንእሰይ ዝኾነ ይኹን ደቂ ዓድና ኣብ ዝኾነ ሃገር ክግደልን ክግፋዕን ግን ኣይነፍቅድን ኢና ተቀዳመይቲ ሂማኒቲ እዚያ እያ ስለዚ ኣብ ዝኸድኩምሞ ናይ ኤርትራ ወረቐት ኣምፁ ክትባሃሉ እንድሕር ኮይንኩም ኣይነምፅን ኢና ተምፅእ እንድሕር ኮይንካ ኣባኸያ እታ ጉዳይ ኣባኸያ ናይ ቀዳምነት ናይ ምስጓብ ደረጃ ትመፅእ ማለት እያ ስለዚ ሕጋዊ ጠበቃ ጌርካ ኣነ ናብ ቆንስል ዘምፅኣኒ ዋላ ሓንቲ ጉዳይ የብለይን ካብ ቆንስል ምእታውሲ እዚያ ባሕርን ሰሃራን ዘቋርፅካ ሂወት ንሂወት ከምኡ ንሕሊናካ መቁሩብ ንሕሰበላ ስለዚ መብዛሕትኦም ሰባት ኣነ ዳርጋ ልዕሊ ምእቲ ዝኾኑ ከይዶም ዘምፅኡሎም ሰባት ኣነፈልጥ እዩ ግን ኣነ ሕጂ የድነባዓሎም ንኦም ይነግሮም ስለዝነበርኩ ግን ብካልእ ወገን ድማ ተሸጊሮም እዮም ሓንሳብ ገንዘቦም ይቆርፅሎም ሓንሳብ ወረቀቶም ካብ ወርሒ ዝነበረት ናብ ሰሙን ይቅይርዎ ስለምንታይ ንሕና ሕጂ ሞ እዚ ኩላ ንሪኣ እንዲና ደለና እዚ ኩሉ ኩነታት ናይ ኣብ ጀርመንን ኣብ ዝኾነ ኣውሮፓ ድካየድ ዘሎ ኣብ ደቂ ስደተኛታት ኤርትራውያን ሕጂ ዝገደደ ወይ ድማ ሓይሊ ሂቡና ኣሎ እዚ ቃልስና ቅድሚ ሕጂ ንቃለስ ኣለና ሕጂ እውን ክንቃለስ ኢና እዚ ናይ ኤርትራ ዝግበር ዘሎን ኣብ ኢትዮጵያን ከይዱ ዘሎ ዝሰብኣይ ንሕና ንዕቑና ስለ ዘለዉ ንሕና ተቃለሱኒ ዝብል ደሎ ብሓፂር መንገዲ ተቃለሱኒ ረብሪብኩም ኣለኹም ይድብል ደሎ ተማል እዚ ይብል ነይሩኮ ንኸሰርና የብልናን እዩ እንታይ ማለት እዩ ሰለስተ ዝሰውእታ ደ እንታይ ኮይነ ሓደ ውዳል ዘይብላ ካብ ሓሙሽተ ዝወፁ ኣብ በረሓ ዝጠፍዋ ኣይከሰረት እንዳንሳ ንሱዳ ጥዕሙ ባንኪ መሊእዎ ገንዘቡ ወርቁ ኩሉ ወሲድዎ ስለዚ እሱ ድኸሰሮ የብሉን ንሕና ናይ ኸሲርና ኣደ ያ ኸሲራ ኣቦ እዩ ኸሲሩ ኣደን ኣቦን ብዘይውላዶም ኣብ ዓዲ እዚ ማንመይ ምሳሓመሙ ማይ ይቅርበሎም ሰብ ኣሎ የለን ንሕና ክጥዕሙና ድ ኣይጠኣመናን ስለዚ እዚ ሕጂ እውን ንወፈ ይትወደድ ኣብራሃ ዝተዛረቦ ሕጂ እውን ንወፈ ዋላ ሓንቲ ዝመፀና ነገር የለን ስለዚ እዚያ ተቃል ናይ ኩላህና ወይ ኣነ የለ ሰላማት ኣነ እኳ እዚ ብፃይ ዝወደይ ማለት እዩ ዝሃባኡ ኩላ ሓሳብ መፂኒ ብዛዕባ ስደተኛታት ዝተጓነፈኒ ማለት እዩ ቁሩብ ምስቶም መንእሰያት ይንቀሳቀስ እየ ኣብ ኣከባቢ ሲንገን ናይ ኣከባቢ ሲንገን ናይ ኢንተርቪው ዝገብሩ ናይ ጀርመን ክሳይ ኣለዉ መብዛሕትኡ ካብቲ ቦታና ናብኡ እዮም ኢንተርቪው ዝገብሩ ሕጂ ኢንተርቪው ምስ ገበሩ መንነት ኣይምፁን ልቀቅ ከምቲ ዝጓነፉ ዘሎ መንነት ኣይምፁን እምበኣር መንነት ካብ ዘይብልካ ኢሉ እቲ ኢንተርቪው ዝሓትት ወረቐት ኣውፃእ ኣቢሉ እዚኣ ካብ ኤምባሲ ናይ ኤርትራ እያ መፅያትና እንታይ እያ ትብል ከዓ ካብ ኤምባሲ ኤርትራ እያ መፅያትና እንታይ እያ ትብል ዝኾነ
መንነት ዘይብሉ ንሕና ኤምባሲ ክንተሓባበሮ ንኽእል ኢና ትብል ኣንቢብሉ ንፁእ ሓንቲ ጀርመን ነይራ ማለት እዩ እሞ ሕጂ ካብ ዘይብልካ ኣብ ኮይድካ ክትምፅእ ትኽእል ኢኻ እብልዎ ኣብቲ ከባቢና ዮ ኩሎም እዚ ቆልዓ መቸም ከም ዝግበር ተሓቢእካ ከይዱ ፓስፖርት የምፅእ ኣብቲ ከባቢና ሓደ ዓመት ወቕዕሉ እዚኣ ምስ ሰማዕና እቲ ካልኣይ ከዓ ከምኡ ኢሉ ምስ ከደ ምስ ሓበረና እምብበሎም ንብሎ ማለት እዩ ከይዱ ኢንተርቪው ገይሩ ኣነ እምበ ኣይምፅን እየ ኢሉ ኣይተምፅን ወ ክድበል ኢሎሞ ንሱ ከዓ መፅኣቶ ናይ ሓደ ዓመት ወሲዱ ሕሰቦ ሕጂ እቲ ዘምፀአ ካብ ኤምባሲን እቲ እምቢ ዝበለ ናይ ሓደ ዓመት ወሲዱ ሕጂ እዚ ከምዚ ዝብሎ ዝነበረ መንእሰይ ማለት እየ ፅቡባሕ መንነት ናይ ኤርትራ ዝወሰደ ፓስፖርት ዝወሰደ ሸጊርዎም ኣሎ ኤሮፓ ተቐዳምነት ክመልሱ ዝኽእሉ መንነቶም ዝፈልጡዎ እዩ እቲ ካልእ መንነት መረጋገፂ የብልኩም እዩ ዋላ ዝብሉና ንዓና ከማን ኮይና ካትኩም ንስኹም ዝበልኩም ዳ እዩ እምበር መንነት ኣይምፀኹም ይብሉና ማለት እዩ ሕጂ ካብዚ ክልጡ እንከኡ ብሓሪ ህግደፍ ከዓ ንምንታይ ከምዝጥቀመሉ ንሕና እዚኦም ደቅና ናይ ፖለቲካ ኣይኮኑ እንታይ ደኣ ናይ ኢኮኖሚ እዮም ከምኡ ስለ ዝኾኑ ከዓ እንህለ ናባና መፅኦም ኤምባሲ ወረቐቶም ወስዱ እምበር ናይ ፖለቲካ ስለዝኾኑ ዛኣ እንታይ ናባና ዘምፅእ እብሉ ማለት እዩ ሕጂ ካብዚ ክልጡ እንከኡ ልክዕ ተወሳኺ ከ ዝዛረብ ዘለኹ ካልኣይ ነገር ግን ብዛዕባ ዝህሉ ኩነታትና እንተርኢናዮ ሰዓትኩም ንኣሽ ኢኻ እምበር ንሕና ዘርከብናሉ ዋላ ኣብ ትምህርቲ ዝተማሃርናዮ ኤርትራ መበል 14 ጠቅላይ ግዛት ኢትዮጵያ እያ ነራ ኣብ ትምህርቲ ዝኾማ የኩም ኩ ናጥነት ወሲኹም ማለት እዩ 14 ናይ ጠቅና ምስ ኮነ ህዝቢ ኤርትራ ደስ ኣይበሎን ንብረት ኣልዒሉ ድሕሪ ፌደሬሽን ማለት እዩ ብረት ኣልዒሉ ን30 ዓመት ተቐልሱ ናፅነት ኣውፅኡ ቀያሕትን ፀለምቲ ካ ኣሰውኡ ናፅነት ኣምፅ እታ ተደሚራ ዝነበረት ሚኑስ ኮይና ብቓልስና ሕጂ ከዓ ንደመር እውን ኣለ እንታይ ማለት እዩ ሕጂ ከዓ ናብ ኢትዮጵያ ክንሕወስ ማለት እዩ ትዘራርባ ብምሉኡ ቅነ ይኹን እምበር ቅነ ኮይኑ ስማዓካ ብምሉኡ ግን ናብኡ ሕዙ ዝኸይዱ እሞ መንእሰያት ሎሚ ሃገርና ከምዝ ተደጋገመ ክንደግሞ ይኮንና ሎሚ ሃገርና ክንሸጦ ክንሸይጥ እንተኮይንና እዛ ሃገር ዝሓለፈት እዚኣ ንኣኹም እያ ትርአ ንሕና ዓብና ኢና ተፀናሕና 15 ዓመት ኢና ብድሕሪኡ ናባኹም ኢቲ ሃገር ክትስቕሉ ኣለኩም እዚ ከዓ እዚ ናይ ተቃወምና ኩነታት ኣዓበየ ናይ ኣበለን ኣይኮነን ንስኻትኩም ታራ ኣለኩም እንተኽኢልኩም ብውድባት እንተደይክእልኩም ብማሕበራት ተጠርኒፍኩም ክትፀንሑ ክትክእሉ ኣለኩም ማሕበር ተዓቢ ግደዩ ስምረት ጌርና ብመንእሰይ ተሓባቢርና እንተፀኒዕና ፅባ ካብ ዝህሉ ኣብቲ ሕማቅ ኩነታት ህዝቢ ኤርትራ እንተተጓኒፉ ተጠርኒፍኩም ፀናሕኩም ዓብ ግደ ክህልወኩም ይኽእል እዩ ናይ ውድባት ጥራሓይ ትርኣዩ ንስኻትኩም ዓብ ግደ ኣለኩም ማሕበራት ኣብ ጀርመን ፍቁድ ኮይኑ ብዙሕ ናይ ፖለቲካ ምንቅስቃስን ናይ ሓድነትን ክትገብሩ ትኽእሉ ኢኹም ኣነ ዝብለኩም እንተከኣልኩም ውድባት ናየን ኣብ ውድባት ከይድኩም ክትንቀሳቀሱ ትኽእሉ እንተደይክኢልኩም ግን ማሕበራት ናፃ ዝኾነ ማሕበር ናይ ፖለቲካ ግን እዚ ናፃ ናብትን ናብትን ዘይኮነ ብፖለቲካ ስለ ዝመፃኹም ናይ ፖለቲካ ማሕበር ጌርኩም ክትቃለሱ ፈትኑ ይብለኩም ይቀርለ